ኦራ ኢንተርቴይንመንት። ከመይ እኒኹም? ያው ብሓድሽ ስራሕ ሒዘ መፅየ እኒኹ። ያው ንእሽተይ ግዜ እኳ ጠፊኤ ነይረ እየ። ሎማዓንቲ ሓደ ዓብዪ ፕራንክ ሒዘልኩም መፅየ እኒኹ። እዚ ፕራንክ እንታይ ይመስል ሓቢርኩም ረእዩና። ይመችኹም። ያው ተኸታተልቲ፣ ያው እዛ ቆልዓ ፕራንክ ትግበር ክድውለላ እየ። ጠብ ትብል እያ። ሎማዓንቲ ሰጥለጥ ክብላ እየ፣ ፍርሒ ብፍርሒ ገብራ እየ። እዛ ፕራንክ እንታይ ትመስል ትርእዋ ኢኹም። ያው እዛ ቆልዓ እኳ ትፈልጠኒ እያ፣ ጓል ክላስ እያ፣ ግን ፕራንክ ገብራ እየ። ሄሎ። እወ፣ ይፅበየኪ ኣለኹ እየ፣ ፈጢንኪ ንዒ። ተሊልኪ ንዒ፣ እሺ። እሺ፣ እሺ። በቃ ቤተሰብ ሓቢርኩም ኣርእዩ ትመፅእ ኣላ እያ ኸዚ። ደሕና ዲኻ? ታማት ትምህርቲ ሓሪፍ እየ። ታማት ጠፊና። ቦታ ርሑቕ ድዩ? እንታይ እዩ ደንጊኺ? እዋ፣ ንእሽተይ ርሕቕ ኢለ ድየ? ዘንጊዕካ? እወ፣ ብጣዕሚ። ናይ፣ እወ፣ ንእሽተይ ርሕቕ ኢለ። ሓሚሙኒ ክላስ። ሓሪፍ እዩ ክላስ። እንታይ ኢኻ ህልም ኢልካ? ህልም ኢልካ ክላስ ሓሪፍ ኢለ ስራሕ ሓይልና ስኢኑ። እሞ ሓደ ሓደ ግዜ እናመጻኻ ነይሮም ህልም ኢልካ ትጠፊእና። እቲ ክላስ ለፍቂደ እየ ስኢልካ ስራሕ ስለ ዘለኒ ማ። እወ ዶ? ናይ በቃ ደሳኒ። እናሞ? ኔና እምቢ ረጒድና ዶ ቀጢንና? ረጒድካ ብጣዕሚ። ረጒድካ ብጣዕሚ። ኣታ ምቸት ተሰኻኽኒ እኒዋ። ኣረ፣ ረጒድካ ስኻዳ። ኣነስ ረጎድኩ። እንታይ ስፖርት ትሰርሕ ኣለኻ ግዲ? እንታይ ኢኻ ደረትካ ዝበለ ንፍሕ ኢልካ ገለ? ዎ፣ ደረት የለ ጠፊኡኒ። ደሕና ኢኻ ኒኻ? ታሞ እንታይ ደዊልክለይ ነይርኺ? ቲክቶክ እዛ ኢልክኒ ነይርኪ። እወ፣ ስለ ወደይ ኢለካ ነይረ። ቲክቶክስ ምሳኻ ክሰርሕ ይደሊ እየ፣ ፍቓደኛ ተኾይንካ። ኣይ፣ እንታይ ኢኽን ዓርከይ፣ ኣብ ክላስስ ሓፋር ኢኽን ነይርክን፣ እንታይ ደፊርክን? እና ኸስ ክሰርሕ ደልያ፣ ምሳኻ ክሰርሕ ደልየ፣ ፍቓደኛ ተኾይንካ። ዋ፣ ሽግር የብሉ፣ መጀመርያ ክርእየኩም እሞ ጎበዝ ትኾይንኺ። ግራ ግራ እዚ ቲክቶክ ቀሊል እንድዩ፣ ግን እስኺ ክላስ እንድሕር ለይወዳእኽስ ኣጎላጉል ከይትገብሪ። ኣረ፣ ሽግር የብሉ፣ ጭላቐዋይ፣ ፍቓደኛ ተኾይንካ ክሰርሕ እየ ምሳኻ። እንታይ ዓይነት ካራክተር ከ ይምቸኪ ብስሩ? እዚ ቲክቶክ ማ ምሳኻ ክሰርሖ ደልየ፣ በቃ፣ ስሩ ምግባር ላይ፣ እዚ ጉርዲ ምግባር ላይ ይፉቲ። ስሩ በቃ ሓፀር ዝበለ እንትን ኮይኑ፣ በቃ ምሳኻስ፣ ብዛዕባ ናይ ፍቕሪ ላይፍ ኮይኑ፣ ዓይነት እየ ክሰርሕ ደለ ቲክቶክ። ብዛዕባ ናይ ፍቕሪ? እወ። ዋ፣ ኧረ ብስሩ፣ ኣነ ኸስ በቃ ናይ ፍቕሪ ዝሰርሕ ጓልስ ከምኡ ትስከፍ ግዜ ኣይመስለኒ። ኩለን ኣጓላት ኣስርሐኒ ይብለን እሞ፣ ብዛዕባ ፍቕሪ ዝሰርሓ ትደልያ ዶ ይብለን እሞ፣ ሙድ ሒዘን። ብእውነት? ብእውነት። ዋይ፣ ኣነ ማ ምሳኻ ክሰርሕ መዓዝ ሒዘ እየ ሓሲበ፣ በቃ ደየዋግዓካ፣ ፅባሕ ፅባሕ እናበልኩ ግዜ ብዙሕ ወሲደ እምበይ። ብዛዕባ ናይ ፍቕሪ ላይፍስ ምሳኻ ብዙሕ ቲክቶክ ክሰርሕ እየ ዝደሊ። ልምዲ ነይርኪ ድዩ ሃብየ ኣፍቂረኪ ግዜ? ኣፍቂረኪ ግዜ ትፈልጢ ዲኺ? ኣፍቂረ እኳ ኣይፈልጢ። ምሳኻ እየ ክጅምር ብቻ፣ ልፍቕሪ እንትን የብሊ ኸዚ። ዕላማ ልፍቕሪ የብሊ፣ ኣብ ትምህርቲ እንድየ ዘለኹ። እወ። ቲክቶክ ለ እግረ መንገዲ ኣይ፣ ምሳኻ ፍቕሪ ትብልኒ እያ፣ እዚ ናይ ፍቕሪ ሲ ኣብ ፍቕሪ ዓለም ዲኺ እኒኺ ኢለ እየ። ካልእ ይኹን። ኣመል ግን ናይ ፍቕሪ ካራክተር መሪፅኺ? በቃ እንድዒ ካብ ቀደም ይሓስበሉ ነይረ፣ ይፈትዮ እየ ላ። ካብኡ ብዙሕ ሰብ ደስ፣ ንምንታይ ግን እዚ ደስ ናብ ፍቕሪ እንተ ተወኪልክስ ለይትሰርሒ ቲክቶክ ገለ ይብለኒ። ባይ። ብሃሙ እየ ናብዚ እንትን ኢለ። ብስሩ፣ ኸዚ ዳ ሓስብክላ እምቢ ብስሩ ኣብ ክላስ እኮ ሙድ ግዛዕ እኮ ክትሕዚ ነይርኺ። ወዲ ክላስ ነይሩስ እንታይ ድዩ? ንኣኺ ኣፍቂርክስ ደብዳቤ ድዩ ከይሰሚዕናስ ቃሊድክሉ። እንዲያም መምህር ገለ ዘዊጥቂ ግዛዕ። ዋ፣ መን ነጊርካ እዚኣ? ኣይ፣ ሽዑ እኮ። እምበኸ ቃሶ ድዩ ኸስ ቃሊድክሉ። እወ፣ ቀዲደያ ቆልዓ እየ ነይረ፣ ብዙሕ እንትን ይብል እየ፣ ይፈልጥ ነይረ ስለ ፍቕሪ ገለ። ፍቕሪ እንታይ ምዃኑ ክትፈልጢ ኢልኪ ብስሩ? ኸዝማ ንዓብይኻ ምስ ኸድካ እንዲ ኩሉ ንፍለጥ እና ኸዚ ደሕና እየ ኢለ ይግምት። ብስሩ ዝወድኸ ጨሊእክዮ ትፈልጢ ዶ? በቃ ብዛዕባ ፍቕሪ ለውጋኪ። ኣይበልኩዎይ ጭራሽ። ዋ፣ ተናዲዱ ኮን ኸዚ ደሞ ተረድኡ። ሓዲግካዮ። ክላስ ሓደ እኮ ኣፍቂደ እኮ ኢለኪ። እንታይ ስራሕ ጀሚርካ ካሊእ? ካሊእ ስራሕ ጀሚርካ? ኣብዚ ስራሕ፣ ስራሕ ኢልካ ክትመፅእ ኢኻ። ዋይ፣ ሳሪ፣ እዚኣ ተዋፀኒ እያ ተልካስ። ኣነ እኮ ብዙሕ ኣብ ክላስ ትርእየኪ ተለኹ፣ ካብዘን ደቂ ክላስና ብምሉአን ንስኺ እኮ ሽኮር ትፈልጢ ዲኺ? ማርያም በል። ማርያም። ዋይ። በቃ፣ ዋላ ድሕሪ ክላስ ዓፅዒኺ ማለት እዩ። ደገ በቃ ዓፅዕና ትምህርቲ ደገ ኢና ከፍ ንብል ነይርና። ዋይ፣ እወ፣ ዝኾነ ታይም የስታውስ፣ ኣብ ደገ ኮፍ ኢልና ላተጫወትና ገለ፣ ግን ትሓፍረኒ ነይርካ፣ ብዙሕ እኮ ኣይተዋግዐኒ ነይርካ። እወ፣ ትሒዘኪ እየ ዝኸድ፣ እወ፣ ቢሮሽ። እወ፣ ናይ ካልእ እዛ ሙድስ ኣባኻ ዶ ነይራ እያ? ዋይ፣ ኣነ እኮ መሓፋር እየ፣ ቢና እኮ ተምርኩን። ኣይ፣ ሽዑ መቸም ላብ ትምህርቲ እንትን ስለ ዝነበረስ ብዙሕ ኣብ ደገ ላይፍ ክሕልፍ እየ ምስ ደቂ ክላሰይ ገለ ኢለ ስለ ዝሓሰብኩ ነበርኩ እየ። ኩሎም ምስ ደቂ ክላስኩም በቃ ሙዲ ክትሕዝለኒ ክፍል ኢልኺ። ኣብ ኣነ በቃ እንታይ ዓይነት ጓል እያ እዚኣ? ብሽርኸ ንፍቕሪ ተሓቲትካያ ኸ እንታይ እያ ትገብረካ? ይፈርሕ ነይረ። ኣይ ሓቅኻ ክኾን ይኽእል ንሱ ናይ ሰብ ባህርያት እንደ ግን ኣነ ከምኡ ዓይነት ሰብ ይኾን ብቻ ብትምህርቲ ትኹረት ስለ ዝነበረኒ እምበይ ንሰብስ ሙድ ክሕዝ ደልየስ ኣይኮነን። መምህራን በቃ ተገሚሞም እኮ እንታይ ዓይነት ጓል እያ እዚኣ ምስ ፍልጥትና ግዛዕ ግዛዕ ይብሉ እዮም እዞም መምህራን። ንስኻ ማ ረባሽ እንዲኻ ነርካ፣ ብጣዕሚ ኢኻ ክትርብሽ ነርካ። ዋይ ኣነማ ሓደ ሓደ ግዜ ትድብረኒ እንተሎ ይርብሽ እምበይ ንስኻ ካብ ክላስ ግዛዕ ታሊኺ ኣብ ፈለጋ ግን ሱቕ ንብለኪ። ዋይ ማለት እሞ ሓንቲ ክላስ ትመሃር ትውክር እንዲኻ ነርካ። ኣይ ጅማርማ መጀመሪ ደሕና እየ ነይረ ክላስ ማ ይቐፅል። ዋይ መፂኻ ዝሮ ሓሪፍ እንድዩ። ኣወዳት ለባስ ፈቲኽዮም ባ ደቂ ክላስና እኮ። እንታይ እናበልኩም? ንስኻ እኳ እንታይ ኮይኖም ናየያ ናየያ በቃ ወየውነ ይነረሽም። ኣረ። ኣዋል እየ ከቢልኽዮም ብስሩ። እሞ እዚ ለይርደእኒ ነይሩ ማለት እዩ ኣነ። ኣይርደእከን። ኸዚ ተረዲእክኒ እየ ፍቕሪ። ኸዝማ እዋ ፍቕሪ ለክርደኒ ኢለ ይሓስብ። ምሳኻ ተሰሪሐ ደለ ዝበለፀ ክኾን እዩ። እዋ ኸዝማ ርደእኪ ይመስል። ኣነ 5 ዓመት ገለ ብሓታ እናተማሃርና። እዋ። ኣነ እውን ያው ኣብ ፍቕሪ ብጣዕሚ እየ ደስ ዝብለኒ። ክትሰርሕ ደስ ይብለካ? እዋ። ዋይ ደስ በሃሊ። ያው ኸዚ ተኣታቲና ኢና ንመስል ካብ ኸዚ እኳ ብደንቢ ኢና ፍቕሪ ሰሪሕና። ቅድሚኡ ግን በቃ ዓብዪ ጉዳይ ደልየኪ ነይረ፣ ከምዚ ድሌት ኣይነበረኪ መሲሉኒ። እንታይ ነይሮም? በቃ ኣነስ የፍቅረኪ እየ። ኣይሰማዕክኒ? እንታይ ኢልካኒ? ኣይሰማዕኩን። በቃ ናት ከፍቅርስ በቃ ብምንታይ እየ ክኣትያ፣ ብምንታይ እየ ብሱር ከምፃ እዛ ቆልዓ እዚኣ ናልኩ ኣትር ለይቲ ረስ እየ ስኢነ ብሱር እኽሊ ማይ ዓፂኒ በቃ። ማይ ሕደገና ደይ ጭላቋ ኣብ ክላስ ምዃን ስኢንካ ስለ ለብስ ትቕልደኒ ኣለኻ ወዳ? ኣረ ቀልዲ ይኾነ እንታይ እዩ ኩሉ ግዜ ቀልዲ? ማይ ኣነ ይኣምነካ ሕደገና እየ ትቐልድ። ኣረ ቁም ነገር ኢለ ውዕሎ ክስምዕኒ። በቃ ኣነስ የፍቅረኪ ነይረ እየ። ማይ ሕደገና ደይ ትቐልድ ካሊእ ኣዋግዐና ኸዚ። ኣያመንክኒ በዳ። ካሊእ ኣዋግዐና። እንታይ እዚ ትቐልድ ኣለኻ ወዳ? ኣብ ክላስ ከይኮነካስ ኣብዚ ዶ ትቐልድ ኣለኻ ወዳ? ዋይ ኣረ ሓሞኸ ቁም ነገር ኢለ ውዕሎ። ማይ ካሊእ ተዋግዕ። ብሱርና ኢኺ ኢለ ሓስብ ኣትር ለይቲ ሓመይ ገይረ እየ ለምፅኣ እዛ ቆልዓ እዚኣ ኣቀላጥፍ ደንቢ ኢለ ሓስብ በቃ ጭንቕ። እየ ትቐልድ። ካብ ኣብ ኢና ኣቲኸ ኢኻ። ማለት? ማለት የፍቅረኪ እየ እኮ ኢለኪ ኣለኹ ኣይሰምዕ ኣለኺ ድኺ? ማይ ቤዛኻ ጭላቋ ሕደገና ድየ ካሊእ ኣዋግዐና። ግዜ ቃፂለ እየ እኮ መዘኒ ክትቐልድ ኣለኻ ወዳ? ኣይ ኸዚ በቃ ተቐበልና ብስሩ። ኣብ ክላስ ምዃን ስኢንካስ ኣብዚ ፀዊዕኻኒ ግዜ ቃፂልና ዶ ትቐልድ ኣለኻ ወዳ? ኡፍ ኣቲ ቀልዲ ይኾን እኮ ኢለኪ ኣለኹ። ዋይ ካሊእ ዶ ኣዋግዐና ቤዛኻ። ዋይ ኣረ እኳ ኣነ ከምዚ ይመስለኒ ነይሩ። ተማኻንኺ። ባይ ካሊእ ኣዋግዐኒ እንታይ እዩ ማዚ ፈትየኪ እየ። ካብዚ ዝዓቢ ወግዕኒ ድኹን ኣነስ የፍቅረኪ እየ ኢለኪ ኣለኹ በቃ ኣነስ የፍቅረኪ እየ። ባኽስ ሞይተ እየ በቃ። ዋ ኣይትቐልድ ጭላቆስ በቃ። ኣነ ቀልዲ ይኾነ ይዋ። ኣይትቐልድ ኣይትቐልድ ኣነስ ኣነስ የፍቅረኪ እየ በቃ። ባይ ተኽላይ ደይ ትቐልደና ይሕደግና። ዋይ ኣረ ኣነ የፍቅረኪ እየ በቃ ተረድለይ በቃ። ማርያም በ። ማርያም። ካብ ልብኻ? እው ካብ ልበይ። ከምዚ ኢለ ሪእኽኒ ትፈልጢ? ኣነ ብጣዕሚ እየ ዝፈትየካ ጭላቆይ ክነግረካ እናበልኩስ በቃ ንሓፈርኩ። ስሎማዓንቲ ክሕጉሰኪ። እሺ። ተኾንኩማ ክሻዕ ከዚ ሓቢእኽኒ ማለት። እንድዒ በቃ ንሓፈርኩካ ክነግረካ ገለ ይብል እሞ ንሓፈርኩካ። ዋይ ርብስ ርስኺ ኣነ ባኺ እኽለ ተዓፂና ኣልኩስ ኣምቲ ላልኩ ተሳቒኒ። ባይ እንታይ ሞ ገብር ነይርኒ? በቃ ሎማዓንቲ ኣነ ፍትሕ ለለ ቦታ ክወስደኪ ክጋብዘኪ። ማለት? እንታይ ማለት በቃ ክለ ንሓድር ኢና እኮ ኢለኪ። ዋ ኣንቲ ጭላቆይ ድብረካ ድያ? ዋ ተኾን ድብረኒ። ሎማዓንቲ ንፍቕሪ ሓቲትካንስ ሎማዓንቲ ንሕደር ትብለኒ? ዋይ ኖርማል ስሩኻ ከዚ ንኽድ በቃ። በቃ ከም ትብለኒ ተኾይንካ ማ ክኸድ ኣነ። ናበይ ትኸዲ? ክኸድ ገዛይ። ኣንቲ ሎማዓንቲ በቃ ክጋብዘኪ ክለ ኢና ንሓድር። ኣይሓድር እየ ገዛይ ክኸድ እየ። ዋ እንታይ ትገብሪ ገዛ ዋ? በቃ ገዛ ክኸድ እየ። ከፍ ደሞ ተረጋጊ በቃ ክፍል ተረጋጊ። እሺ። ተማምና ትጉርልኽ። በቃ ንሕደር ትብለኒ ተኾይንካ ክኸድ እየ ኣነ። ከዚ ንሓድር ኢና ክለ። በቃ ንኸድ እየ። ደስ ደደኒ። ተረጋጊዒ በቃ። ኣነስ ከምዚ እየ ፅበይካ ነይረ ድሽ ዶ ካብ ልበይ ፈትየካ ነይረ። በቃ ስደደኒ። ኣቲ ክላይ ደይ። ዋይ በቃ ስደደኒ ከምዚ ዓይነት ፕራንክ የለሽ ዶ? ዋ ተኾን የለ። በቃ ስደደኒ ከምዚ ዓይነት ፕራንክ የለ። ክፈልሽ። በቃ ስደደኒ በቃ። ፕራንክ ተረጋግዒ። በቃ ስደደኒ። ወይ እንታይ ዝገብር ለኻ ግን ከምዚ ዓይነት ፕራንክ ድኒኦ ኮይኑ? በቃ እንታይ ካሜራ ማለት? ናይስ ከምዚ ዓይነት ፕራንክ ትገብረኒ ማለት ድዩ? እንታይ ፕራንክ ማለትካ? ተማልዮ ፕራንክ ማለት። የፍቅረኪ እየ ትብለኒ ነበርካስ ፕራንክ ማለት ድዩ? እወ ፕራንክ። ንስኺ ከ ዝኹለይ ኣነ እውን የፍቅረካ እየ ኢላ ነበርካ ሓቂ ድዩ? እዋ ኣነማ ካብ ልበይ እየ ነይራ። ኣቱም ተኸታተልቲ፣ እዚ ፕራንክ ቁም ነገር ቀየር ይረዩ። ኣረ ደጋ ዓርከይ። ዋ፣ ኣዮ ኸይዶም። ከይሞ ትቐልድ ኣለኻ ድዩ? ኣረ ተረጋግዒ፣ ካሜራ እኮ እዩ፣ ተማኾን ከይተናጅኺ። ባይ፣ ኣረ በቃኻ። ባይ፣ ኸይዶ ናስራ ከይተማኾን። ኣዮ ከተረጋግዒ፣ ካሜራ እዩ ወዳሪ ይኽይኒ። ኣታውፀሎ። ችግር የብለይን፣ ነርኻ ዲ ክሰርሐልካ እያ እንዳ ሓደ በዓልቲ። ኣይ፣ ከሰርሕለያ ግን። ኣይ፣ ጽቡቕ እዩዋ። ዋይ፣ ሓያል ኢኺ ግን። ተኸታተልቲ ኦራ ኢንተርቴይንመንት ሓደሽቲ ዝኾንኩም ሳብስክራይብ እናገበርኩም፣ ያው ቪድዮ እዚ ምሉእ እናረኣኹም ድማ ሸር እናገበርኩም ኣብ ጎንና ኩኑ ኢኹም። ኣዮኺ ኣዜበይ ተረጋግዒ። ችግር የብለይ። ተረጋጊዐ እያ። ሓደ መዓልቲ ደሞ ኒኣትካ እየ ስኻለ። በቃ እሞ ኣይትረስዒ። ተዓሪቕና። እሺ። ወላ ሸርሕለሽ ንተዓረቕ። ያው ቤተሰብ ተዓሪቕና ኢና ዝሮ ዝሮ። እዚ ቪድዮ እዚ ናብ ኩሉ ሸር ክንባጻሕ ሸር ገርዎ ኢኹም። ብስም ኦራ ኢንተርቴይንመንት ይመችኹም።